ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? መቸም ኣብ ኩሉ ሸነኻትኩም ምቸት ክትህልዉ ናይ ወትሩ ትምኒትና እዩ። ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ፣ ሕጂ እውን ንዓኹም ይበቅዕ ዝበልናዮ ሓድሽ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓድሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ ስንቅና ሞራል እያ እሞ ምትብባዕኩም ኣይፈለየና ንብል። ንሕጂ ድማ ታሪኽ ህይወት ሓንቲ ካብተን ኣብ ዓውዲ ሙዚቃ ጽቡቕ ስምን ዝናን ሒዛ ትጓዓዝ ዘላ ወናም ስነጥበባዊት ሃገርና ዝኾነት ድምጻዊት ነህምያ ዘርኣይ ዘለዋ ብቕዓትን ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ጻንሖት። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሓንቲ ካብተን ካብ ህጻንነተን ብመንገዲ መንፈሳዊ ህይወት ተኾስኪሳ ናብ መድረኽ ጥበብ ተሳጊራ ኣብ ዓወት ዝበጽሐት ስነ ጥበበኛ ሃገርና እያ። ምስ ስነ ጥበብ ከኣ ብመንገዲ ሳዋ እያ ትፋለጥ። ነህምያ ዘርኣይ ኣብ ማይ ተምናያ ተወሊዳ። ዕድሚኣ ናብ ትምህርቲ ምስ ኣኸለ ግን ስድራ ቤታ ናብ ደቀምሓረ ስለ ዝተጓዕዙ ነህምያ ናይ ትምህርቲ ጉዕዞኣ ኣብ ደቀምሓረ ፈለመቶ። ክሳብ 11 ክፍሊ ኸኣ ኣብ ደቀምሓረ ተማህረት። ነህምያ ካብ ግዜ ህጻንነታ ኣትሒዛ መዛምራን ናይ ካቶሊክ ቤተ ክርስቲያን እያ ዝነበረት። ነህምያ ምስ ሙኒር ዓሊ ወዲ ሞያ ካብ ቀደም ስለ ዝፋለጡ ግጥምን ዜማን ገለ ኣለካ ሰሪሑ ሃባ። ነህምያ ድማ ሳዋ ምስ ወረደት ኣብ ጉጅለ ባህሊ ተመዝጊባ ነታ ደርፊ ኣቕረበታ። ብድሕሪኡ ካብ ሳዋ ምስ ተመልሰት ኣብ ታቨርን ከም ኣሳሳይት ኮይና እናሰርሐት እንከላ ምስ ተስፊት ኣማኑኤልን ዮናታን ጽገን ስለ ዝተላለየት ነታ ደርፊ ብነጻ ክሰርሑላ ተረዳድኡ። ገለ ኣለካ ኸኣ ብፍሉይ ቅዲ ድምጽን ቪድዮ ክሊፕን ክዝርጋሕ በቕዐት። መንፈሰይ ሃመይ ቀልበይ፣ ሸውሃተይ ብሮት ልበይ፣ በይንኻ ኣይትኺድ ከይወስዳለይ። የዒንተይ ምስልኻ ይረኣዮ፣ ሓሳበይ ንስኻ ወሪስካዮ። ኣብ መልሓሰይ ተወቂጡ ስምካ፣ ኣይዓግብን የእዛነይ እንትርፎ ቃልካ። ቀይዱኒ እንዲ ፍቕሪ ክኸውን ናትካ፣ ማሪኹኒ ኣስጊዱኒ ሓያል ፍቕርኻ። ናተይስ ንበይነዩ ምሩጸይ ገለ ኣለካ፣ ገለ ገለ ኣለካ የእሚኑ ዘስገደኒ፣ ገለ ገለ ኣለካ ጓህሪ ፍቕሪ ዘንድደኒ። ነህምያ በዛ ደርፊ ብዙሕ ተፈላጥነት እያ ረኺባ። ካብኡ ቀጺላ ኸኣ ቀስ በል እትብል ደርፊ ምስ ኣውጽአት ናብ ውላድ ኣትያ። ምስ ውሩይ ስነ ጥበባዊ ፈጣጥ ብፍቕሪ ተቋሪና ኸኣ ሓደ ቆልዓ ወለደት። ብድሕሪኡ ንንውሕ ዝበለ እዋን ካብ ስነ ጥበብ ተፈልያ ድሕሪ ምጽናሕ ብምወላ ህድሞና ደርፊ ክትሰርሕ ዕድል ምስ ረኸበት ምስ ገጣማይ ዳንኤል ሓድሽ ኢንፊኒቲ ተራኺባ ብምዝታይ ሓሳዊ ዝብል ቀልዓለም ዘይብሉ ግጥሚ ክገጥመላ ነህምያ ኣዕለለቶ። ዳንኤል ብወገኑ ምስ ሓሳባ ብምስምማዕ ግጥሚ ሰራሓላ። በረኸት ዑቕባሚካኤል ከኣ ዜማ ኣብ ሓጺር እዋን ኣዳለወላ። በዚ ድማ ደርፊ ሓሳዊ ተሰርሐት። እታ ደርፊ ኣብ ውሽጢ ወርሒ ልዕሊ 1 ሚልዮን ተዓዘብቲ እያ ረኺባ። ኣብዚ እዋን ድማ ልዕሊ 7 ሚልዮን ተዓዘብቲ ረኺባ ኣላ። በዚ ድማ ነህምያ ስማ ዳግማይ ክኹላዕ ከኣለ። ካብኡ ብምቕጻል ከኣ ገበተ እትብል ተመሳሳሊ ትሕዝቶ ዘለዋ ደርፊ ሰርሐት። እዛ ደርፊ ምስ ሓሳዊ ተመሳሳልነት ብምህላዋ ካብ ብዙሓት ሰባት ነቐፌታ ወሪድዋ እዩ። ትሕዝቶ ግጥሚ ሓሳዊ ምስ እነስተማቕር ከኣ፣ ኮይኑካ ድዩ ጸለመ ናተይ ኢልካዮ፣ እኽሊ ማይ ገዲፍካ ቀለብካ ጌርካዮ፣ ዕላል ከተማሙቕ ሓሊንካ ንሓሶት ትጽይፍ፣ ናይ ፍቕርና ዛንታ ጨኪንካ ትንፋሱ ተሕልፍ፣ ህልም ኢልካ ኣንታ ውርዙይ ሓሳዊ፣ ኣጻዕዲኻ ጸሊምካ ትጸዊ፣ ጽባሕ የለን ንሎሚ ትነብር፣ ክንዲ ሰብካ ምስ ጓና ትመክር፣ ዘንበድበድካዮ ትእሳት ሃፈጽታ ኣርኪቡኒ፣ እግሪ ውጺኡ ትብሊ መዓልኪ ሓደርኪ ይብለኒ። ክንደይ ግዜ ኣሎ ጽንጽዋያት ሰንደል ኢልካ ይቑጸር ድዩ ዓወት? እንታይ ገይረካ ዝባነይ ትወግኣኒ? ህያብካ ድዩ ሓሶት ሰሊምካኒ? ኣይ ሰብ እንድየ ጽቡቕ ዘድልየኒ። ከም ዘይነበርና ትማሊ ብሓደ፣ ካብ ቀዳማይካ ዳሕራይካ ገደደ። ይእኸለካ ኣንታ ዘይርብርብ ሓሳዊ፣ ክንደይ ግዜ ሓሶት ሰኒዕካ ክትጸዊ። ብርሃን ከለሊ ድነ ተኸዊሉ፣ ኣብ ጸላም ዝስዕስዕ ኣባ ጓይላ ኮይኑ። ይእኸለካ ኣንታ ሓሳዊ፣ ክንደይ ግዜ ሓሶት ክትጸዊ፣ ክፉእ ዝኣልም ተተኸዊሉ፣ ብኣይ ዝውዕል ዘዘናጢሉ። ቅኑዕ ሰብ ይፈልጥ ጸጽቡቕ፣ ሕሱም ሰብ ከማኻ ሕማቕ ኣኻኺቡ፣ ዝነበረ ህይወት ብሓንሳብ ደምሲሱ፣ ስጋ ሰብ ይበልዕ ከም ሃንዛ ቆሪሱ። ኣንታ ነውሪ ሕማቕ ስማዕ፣ ክላ በሎ ሰብ ካብ ምብላዕ፣ ሓሶት ነውሪ፣ ነውሪ ነውሪ፣ ንሓቂ ግዳ ዘይትዘሪ፣ ኣታ ነይሕዘልካን፣ ፈጣሪ ኣሎ ባዕሉ ይርእየካ። ደርፍታት ኒሄምያ ብፍላይ ኣብ ዩቲብ ብሚልዮናት እዩ ዝስማዕ። እዚ ኸኣ ካብቲ ዝተወሃሃደ ብሉጽነት ስራሕ እዩ ዝብገስ። ሓንቲ ካብተን ህቡብነትን ኣብ ብዙሓት ሰባት ጽቡቕ ተሰማዕነት ዘጥረየትን እታ ከሲበየ እትብል ደርፊ እያ። ገጣሚ ናይዛ ደርፊ ብርሃነ ክፍሉ ኮይኑ፣ ብርክት ዝበሉ ደርፍታት ንኒሄምያ ዝመጠወላ ትስፉው መንእሰይ ገጣሚ እዩ። ትሕዝቶ ግጥማ ኸኣ ነዚ ይመስል። ከሲበየ፣ ንውድቀተይ ዝኣለምካዮ ብፈጣሪ ወጺኤዮ። ብዘይ ንሕስያ በዲልካኒ፣ ንጽቡቐይ ኮይኑ ሎሚ። ንነብሰይ ክፍትሽ ሓጊዝካኒ፣ ጥፍኣተይ ምሂዝካ ፈጢርካኒ። ከመስግነካ እምበር ኣይከሰካን፣ ግርህናይ ርእዩለይ ኣይኮነልካን። ልብኻ ድነ ምስ ከበቦ፣ ፈሊጠ ብርሃን ዝርከቦ፣ ውዲትካ ከም ማይ እናሰረበ፣ ተሰኒፈ ኢደይ መዓስ ሂበ። በሪሁለይ ካብ ጸልማት ወጺኤ፣ ረቢሐ እምበር መዓስ ተወጺዐ፣ ብጥልመትካ ከሲበየ ምህሮ፣ እንኮ ኣይኮንካን ካባኻ ሰብ ኣሎ። ነብሰይ ክፍትሽ ሓጊዝካኒ፣ ክፍኣተይ ምሂዝካ ፈጢርካኒ፣ ከመስግነካ እምበር ኣይከሰካን፣ ግርህናይ ርእዩለይ ኣይኮነልካን። ንስኻ እሞ ንስኻ ንነብስኻ ኣይትበል ኣነ ከሲበየ፣ ንዓኻ ስኢነ ነብሰይ ረኺበየ፣ የለን እናበልካ እንሆ በጺሐየ፣ ጸቢቡ ኣይትበል ኣነ ኣሳፊሐየ፣ ፍቕሪ ከሲበየ ህይወት ረኺበየ፣ ዓለመይ ፈጢረየ ድሕሬኻ፣ ሕማቕካ ክምነ ኣይደልን ይሕነ፣ ከምዚ ዘለኽዎ ንዓኻ። እውይ ትማሊ እኳ ኣብ ሕቑፎኻ ኮይነ፣ ጽልምትምት ኢሉኒ ነቢዐ ሓሚመ፣ ሎሚ ግዳ ነጻ ኮይነ ከም ድላየይ፣ ሕቶ ልበይ ተመሊሱለይ፣ ረቢሐየ ከሲበየ ክሳራ የለን፣ ደሚቐየ እመን ኣይትእመን። ኒሄምያ ብገለ ኣለካ ጀሚራ፣ ቀስ በል ጸበል ኣይኮነን ፍቕሪ ኣዳመይ፣ ዘፍቀረስ ኣይክእልን'የ ክገልጾ ሓሳዊ፣ ገበተ ይቕረ ክኣሎ ተማሂሩ ቸይቸይ፣ ተጎግን ካልእን ብምፍራይ ስማ ዘኹልዐት ሓያል ስነ ጥበባዊት እያ። ኒሄምያ ምስ ዝተፈላለያ ባህልታት ተጸንቢራ እውን ኣብ ዝተፈላለየ ሃገራዊ በዓላትን ካልእን ሓያሎ ስርሓት ኣቕሪባ እያ። ኒሄምያ ነዚ ዘለዋ ብቕዓት ካብ ግዜ ናብ ግዜ ብፍልጠት ኣበሪኻ ብሉጽ ዝና ከተመዝግብ ከም እትኽእል ኣየጠራጥርን እዩ። ኣብ መጻኢ ድማ ብደረጃ ኣህጉርን ዓለምን ስማን ስም ሃገራን ከተጸውዕ እምንቶ ከም ዘሎ ኣይሰሓትን እዩ። እዛ ዓባይ ስነ ጥበባዊት ኣብ ጉዕዞ ስነ ጥበብ ዘለዋ ተመክሮ ቀሊል ስለ ዘይኮነ፣ ብዙሓት ብሉጻት ደርፍታት ከተፍሪ ኣኽኢልዋ እዩ። ኒሄምያ ኣብዚ እዋን በዓል ሓዳር ኮይና፣ ምስ ስነ ጥበባዊ ፈጣት ፍረብር ኮንፈርዮም ናብራ ጥበብ ኣጣሚሮም ይጓዓዙ ኣለዉ። እምበኣርከ ዝኸበርኩም ተኸታተልቲ መደባት ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ከም ወትሩ ተሳትፎኹም ኣብ መደብና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቁሩባት ኢና ዘለና። ኣብዛ መደብኩም ድማ ክቐርብ ኣለዎ እትብልዎ ስነ ጥበባዊ ኣብ ኮመንት ክትጽሕፉልና ኢና ንላቦ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እዩሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ። ኣብ ሲኔማ ሰመረ ቀጥዑ ዝነቀ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም።